ብሓባር ክንከይድ ከለና ግን ናይ ሓባር ዕላማ፣ ንጹርነት፣ ተበግሶ፣ ተወፋይነት እዩ ዘድሊ። ብኣፍና ብሓባር ንኺድ። ኩልና ኤርትራውያን ኢና። ኩልና ደለይቲ ፍትሒ ኢና። ኩልና ንስርዓት ንቃለስ ኢና ስለ ዝተባህለ ጥራይ ብሓባር ዝኸይድ ኣይኮነን። ስለዚ ብሓባር ክንከይድ መጀመርያ ዕላማ ኢኻ ተልዕል። ንዕላማኻ ከኣ ተነጽሮ፣ ዋጋ ከኣ ትኸፍለሉ። ኣብዚ እንተተሰማሚዕካ ኢኻ ብሓባር ትኸይድ። ጸላኢ ስለ ዘለካ፣ ኣብዚ ኣሎ ጸላኢየይ ስለ ዝበልካ፣ ናይ ሓባር ስትራተጂን ዕላማን ኣበጊስካ እንተዘይከድካ ግን ብሓባር ኣይትኸይድን ኢኻ። ተኸባቢርካ ነናትካ ግን ክትገብር ትኽእል ኢኻ ማለት እዩ። ስለዚ ኣብዚ ተፈጢሩ ዘሎ ጸገማት ብኣሕጽር ከብላ ግዜ እውን ከይበልዓሎም፣ ኩሉ ሰብ ክፈልጦ ዘለዎ፣ ከምዚ ትርእይዎ ዘለኹም ካባኹም ዝተሓብአ ኣይኮነን። ኣካልኩም ኢና፣ ኣካልና ኢኹም፣ ንፈልጦ ኢና። ሓንቲ ነገር ግን ክላበዎ ከለኹ ቅድሚ ምኻደይ፣ ኣብ ዝተፈጠሩ ዕግርግራት ሸንኮለል ኣይንብልን ኢና፣ ንዕኦም እውን ኣይነሳስዮምን ኢና። ስለዚ እተን ክግበራ ዝግበአን ሕጂ ነጺርና ነቲ ዝኣመንናሉ ጥራሕ ኢና ክንከዶ ዘለና ማለት እዩ። ስለዚ ኣብ ዝፍጠሩ ጸገማት ኮለል ክንብል ዘይርከቡ ዕድላት ክንከስር ኣየምሕረልናን እዩ። ዕድል ህዝብና ብዘይ ሓላፍነታውያን ዓመጽቲ ከይውሰን ሕጂ ኢና ክንጎይ ዝግብኣና፣ ሕጂ ኢና ክንሰጥም ዝግብኣና፣ ሕጂ እቲ ግዜ። ስለዚ ምልኪ ክፈርስ፣ ሕጊ ክነግስ፣ ናብ ግንባር ንገስግስ ዝብል ጭርሖ ተላዒሉ። እዚ ድማ ከምዚ ዓይነት ጎስጓስ እንዳተገብረሉ ይኸይድ ኣሎ። ኣብዚኣ፣ ኣብዚ ሃሉ፣ ኣብ ካልእ ንሃሉ፣ ተናቢብና ክንሰርሐሉ ንኽእል፣ ክንረዳድኣሉ ንኽእል፣ ዕላማና ክነነጽረሉ ንኽእል መድረኽን ዕድልን ስለ ዝኾነ፣ ምስ ዘሎ ፖለቲካዊ ሃዋህው ነዚ ዕድል እዚ ከየምልጠና ክላቦ ኢለ እየ። 7 ሰዓት ብነፋሪት ተጓዒዘ መጽየ ዘለኹ። ምሳኹም ኣብ መንጎኹም ምርካበይ ከኣ ኣዝዩ ደስ ኢሉኒ። የቐንየለይ።